مبزحتو سب نتصموا كم مقطعت يريو እቶም ዓወትን ሰላምን ዝረኽቡ ሰባት ግን ከም ተዛዓበየ ምስጥራው ሓይሉ እዮም ዝጥቀሙሉ ኣብዚ ትኹረትና ዝበታትን ዘሎ ዓለም መዓዚኻ ንመወዳእታ ግዜ ምስ ነብስኻ ጥራይ ኮፍ ኢልካ ትፈልጥ ነብስኻ ክትረኽባ እንተደሊኻ ቅድም ካብቲ ናይ ዓለም ረብሻ ክትርሕቕ ኣለካ ገለ ሰባት ን15 ደቂቓ ጥራይ ብስቅታ በይኖም ካብ ምዃን ኣካላዊ ስቃይ ክቕበሉ ይመርፁ ንስኻ ኸ ምስ ነብስኻ በይንኻ ክትኸውን ትኽእል ዶ ጽምዋ ፍርሒ ዘይኮነስ ሓቀኛ ሓይል ካትረኽበሉ መንገዲ እዩ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናድርኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽቲ እንተኮይንኩም ሰብስክራይብ ግበሩ ይቕሬታ ሎም ምሸት ክወፅእ ኣይኽእልን እየ በይነይ ክኸውን ኣለኒ ብዙሓት ሰባት ነዚ ክብሉ ይሓስቡ እዮም ግናኸ ተዛሪቦምዎ ይፈልጡን እዚ ድማ ጽምዋ ኣብ መንጎ ሰባት ሕማቕ ስም ስለ ዝተዋህቦ እዩ ሰባት ንጽምዋ ምስ ፍርሕየት ተኣሳስርዎ ኩሉ ግዜ በይኑ ዝኸውን ሰብ ከም ጽሉል ወይ ከም ዘይሕጉስ ይሕሰብ ግናኸ ኣብ ድሕሪ ዝኹሉ ብዙሓት ሰባት ዘይፈልጥዎ ዓቢ ሓይሊ ኣሎ ነዚ ሓይሊ እዚ ብትኽክል ብኸመይ ክንጥቀመሉ ከም ዘለና እንተተማሂርና ህይወትና ንሓዋሩ ንጽቡቕ ነገር ክቕየር እዩ ሕጂ ንነብረሉ ዘለና ዓለም በይንና ክንኸውን ኣየድልየናን እዩ ሙሉእ ብሙሉእ ትኹረትና ዝደሊ ዓለም እዩ ምስ ቴክኖሎጂ ተተሓሒዙ ትኹረትና ኣብ ኩሉ ቦታ ክበታተን ንፈቅድልና እዚ ድማ ነቲ ጽቡቕ ጽምዋ ሙሉእ ብሙሉእ የጥፈልና ጽምዋ ከቢድ ከም ዘይኮነ ክትሓስቡ ትኽእሉ ትኾኑ ግናኸ ገለ ሰባት ን15 ደቂቓ ብስቅታ በይኖም ካብ ምዃን ኣካላዊ ስቃይ ክቕበሉ ይመርፁ ስለዚ ጽምዋ ከም ዓቢ ሓይሊ ንምጥቃም ቅድም ቀዳድም ነቲ ዝኾነ ነገር ዘይምግባር ጥበብ ክንፈልጦ የድልየና እዚ ጥበብ እዚ ማለት ድማ ምስ ርእስኻ በይንኻ ንምዃን ምፍቃድን በቲ ግዜቲ ንምሕጓስ ዕድል ምሃብን ማለት እዩ ሓደ ግዜ ሰባት ከይተንስኡ ንጎ ካብ ድቃሳ ክትስእ ከለኻ ኩሉ ነገር ክሳብ ክንደይ ጸጥ ከም ዝበለ ኣስተውዒልካ ትፈልጥ ዶ በቲ ግዜቲ ግዜ ዝነውሐ ይመስለና ንደልዮ ነገር ንምግባር ዕድል ይህበና ብዛዕባ ንደልዮ ነገር ክንሓስብን ብህድኣት ክንውስንን ይሕግዘና ናይ ሰብ ጸገማት ኩሉ ዝምንጩ በይኑ ኣብ ጸጥ ዝበለ ክፍሊ ክቕመጥ ካብ ዘይምኽኣሉ እዩ ጽምዋ ማለት ካብ ሰባትን ቴክኖሎጂን ርሒቕካ ምስ ነብስኻ ጥራይ ግዜ ምሕላፍ ማለት እዩ እዚ ድማ ንጥዕና ኣእምሮን ዕቤት ህይወትን ዓቢ ጥቕሚ ኣለዎ ካብቶም ቀንዲ ጥቕምታት ጽምዋ እቲ ቀዳማይ ነብስኻ ምፍላጥን ምስተውዓልን መብዛሕትኡ ግዜ መንነትና ብሰባት እዩ ዝቕረጽ ወለድና ክንኸውን ዝደልዩና መሓዙትና ዝፈትውልና ወይ ማሕበራዊ መራኸቢታት ቁኑዕ ዝብለና ነገራት ክንገብር ንጽዕር ምስ ነብስኻ ግዜ ክትሕልፍ ከለኻ ግን እቲ ሰባት ዝሃቡኻ ማስክ ይቕንጠጥ ኣብቲ ስቕታ እዚ ነገር እዚ ብሓቂ ድዩ ይሕጉሰኒ ዘሎ ወይስ ንሰባት ንምሕጓስ ዝገብሮ ዘለኹ ኢልኻ ንነብስኻ ክትሓትት ትጅምር እዚ እዩ እቲ ሓቀኛ ነጽነት ምስትውዓል ማለት ኣብቲ ዘለኻዮ ህሞት ብንቕሓት ምንባር ማለት እዩ ምስ ነብስኻ ክትኸውን ከለኻ ስምዒታትካ ክመፁን ክኸዱን ከለዉ ትዕዘቦም ሕጂ ስለምንታይ ተበሳጨ ወይ እዚ ነገር እዚ ስለምንታይ ሕጉስ ገይሩኒ ኢልካ ክትሓስብ ትጅምር እዚ ድማ ስምዒታዊ ብስለት ይዕብየልካ ስምዒታትካ ንዓኻ ኣብ ክንዲ ዝዝውርኻ ንስኻ ንስምዒታትካ ክትመርሖም ትጅምር ብዙሕ ሰብ በይኑ ክኸውን ይፈርሕ እዩ ምክንያቱ ምስ ነብሱ ዘለዎ ርክብ ስለ ዘየፀበቐ ነብስኻ ክትፈልጥ ከለኻ ግን እቲ ዝበለፀ ዓርኪ ንስኻ በዓልካ ምዃንካ ትርዳእ በይንኻ ምዃን ማለት ብሕትውና ማለት ኣይኮነን በይንኻ ምዃን ሓይሊ ትእክበሉ ሓሳባትካ እትስማዕምዐሉ ነብስኻ እትሕድሰሉ ቅዱስ ግዜ እዩ ዓለም ኣዝያ ጫውጫውታ ዝበዝሓ እያ ኩሉ ሰብ መን ክትኸውን ከም ዘለካ ክነግረካ ይደሊ ካብዚ ኩሉ ድምፂ ወፂኻ ምስ ነብስኻ ትገብሮ ናይ ስቕታ ዝርርብ እቲ ዝዓበየ ወፍሪ ህይወትካ እዩ ነብስኻ ምስ ፈለጥካ ካልኦት ሰባት ክርድኡኻ ኣይፅበዩን እዮም ምክንያቱ ንስኻ ንርእስኻ ረኺብካያ ስለ ዘለኻ ነብስኻ ምፍላጥ ናይ ኩሉ ጥበብ መጀመርታ እዩ ካልኣይ ህድኣት ኣእምሮን ምጉዳል ጭንቀትን ኣብ መዓልቲ ህይወትና ቴሌፎንና ብናይ መልእኽቲ ምልክታት ብስራት ዓለምን ክትጭድር ትውዕል እዚ ድማ ንኣእምሮና ኣብ ቀጻሊ ልቕሓት ከም ዝጸንሕ ይገብሮ ምስ ነብስኻ ክትፍለ ከለኻ ነቲ ዋይፋይ ኣጥፊኻ ምስቲ ውሽጣዊ መስመርካ ትራኸብ እቲ ቀጻሊ ዝርብሸካ ድምፅታት ምስ ኣጥፈእኻ ኣእምሮኻ ንፈለማ እዋን ትንፋስ ይረክብ እዚ ጸጥታ እዚ ንኣእምሮ መድሓኒት እዩ ኣእምሮና ኩሉ እቲ ዝስምዖን ዝረአዮን ነገራት ክሰርዖን ከቐምጦን ግዜ የድልዮ እዩ ኣብ ውሽጢ ህውከት ከለና ግን ሓድሽ ሓበሬታ ጥራይ ኢና ንእቱ ምስ ነብስኻ ግዜ ክትሕልፍ ከለኻ ግን ኣእምሮኻ ነቲ ዝተሓላለኸ ሓሳባት ክፈትሖ ይጅምር እዚ ነገር እዚ ኣገዳሲ እዩ እዚ ነገር ትርጉም የብሉን ኢሉ ክፍሊ ይጅምር እዚ መስርሕ እዚ ንጭንቀት ብዓብዪ ይቕንሶ
أما معلتاوي هيوتنا نسباتن نكونتاتن ملاش كنو بينا نوعل سبنت تزاريبونا نملس صقم تمصيو نجنا بينخا كتخون خلخاغن كابت ميدا وصيخا كم تعذب تخون نتزጨنقካ ዝነበረ ጉዳይ ካብ ርሑቕ ኮይንካ ክትሪኦ ትጅምር ሽዑ እቲ ከም ዓቢ እምባ ዝረአካ ዝነበረ ፀገም ከም ንእሽቶ እምኒ ኮይኑ ይረአካ እዚ ምርኣይዚ ንኣእምሮ ዓቢ ቅሳነት ይህቦ ጭንቀት ንፈጠራ ይቀትሎ እዩ ህዱእ ኣእምሮ ግን ከም ጽሩይ ማይ እዩ ኩሉ ነገር ብንጹር ክትርኢ ይኽእለካ መብዛሕትኦም ዓበይቲ ሓሳባትን መፍትሒታትን ዝመፁ ሰባት በይኖም ኣብ ዝኾኑሉን ኣእምሮኦም ኣብ ዝዓርፉሉን ግዜ እዩ ህድኣት ኣእምሮ ማለት ኩሉ ፀገማት ጠፊኡ ማለት ኣይኮነን የግዳስ ንስኻ ኣብ ውሽጢ እቲ ማዕበል ኮይንካ ሰላም ክትረክብ ምኽኣልካ ማለት እዩ ምስ ነብስኻ ትሕልፎ ናይ ፀጥታ ግዜ ንጥዕናኻን ንውፅኢታትካን ኣዝዩ ኣገዳሲ ዝኾነ መሰረታዊ ድሌት እዩ ፀጥታ እቲ ዝለዓለ ናይ ጥዕናን ሓይልን ምንጭ እዩ ሳልሳይ ምህዞን ሓደስቲ ሓሳባትን ኣእምሮና ከም ሓደ መኽዘን እዩ ብመዓልታዊ ዕማማት ብወረታትን ብጭንቀትን ተመሊኡ ንሓድሽ ሓሳብ ዝኸውን ቦታ ኣይተርፎን እዩ ጽሙዋ ግን ነቲ መኽዘን የውፅአና እቲ ናይ መዓልታዊ ህውከት መስኮት ምስ ተዓፀወ እቲ ናይ ውሽጢ ዓለምና ማዕጾ ይኽፈት ሽዑ ኣእምሮና ሓድሽቲ ሕልምታትን ስእልታትን ክስእል ዝጅምር ምስ ሰባት ክንኸውን ከለና ብዘይ ፍላጥና ከምቲ ኩሉ ሰብ ዝሓስቦ ክንሓስብ ንፅዕር ጽሙዋ ግን ካብ ዝማሕበራዊ ጽልዋ ነፃ ይገብረካ ንስኻን ሓሳብካን ጥራይ ትተርፉ ሽዑ እቲ ካብ ኩሉ ሰብ ፍልይ ዝበለ ውፅኢታዊ ዝኾነ ሓሳብ ዝውለድ ዝኾነ ዓብይ ስራሕ መፅሓፍ ምፅሓፍ ኮድ ምፅሓፍ ስእሊ ምስኣል ወይ ሓድሽ ንግዳዊ ትልሚ ምውፃእ ዕምቆት ዘለዎ ጽሞ ናይ ሓትት ፀጥታ ንኣእምሮና ከም ሌዘር ሓደ ነገር ጥራይ ክርኢ ይኽእሎ እዚ ብርቱዕ ቆላሕታት እዚ ድማ ንተራ ሓሳባት ናብ ብሉፅ ስራሕ ይቕይሮ ነፍሲ ወከፍ ሰብ ናይ ባዕሉ ዝኾነ ናይ ፈጠራ ድምፂ ኣለዎ እቲ ድምፂ ግን ኣዝዩ ትሑት ስለ ዝኾነ ኣብቲ ናይ ዓለም ዓውዓውታ ክስማዕ ኣይኽእልን እዩ በይንኻ ክትኸውን ከለኻ ግን እቲ ድምፂ እናጎልሐ ይመፅእ እዚ ድማ ንጥበብካ ንኽእለትካን ንፍልጠትካን መልክዕ የትሕዞ ጽምዋ ንኣእምሮ ከምቲ ዝናብ ናብ መሬት ዝሕድሶ እዩ ዝሕድሶ ኣእምሮኻ ካብቲ ተቐባሊ ዝነበረሉ ኩነታት ወፂኡ ናብ ፈጣሪ ዝኾነሉ ኩነታት ይቕየር ስለዚ ምህዞ ክመፅእ እንተደሊኻ ንነብስኻ ጽምዋ ሃባ ሽዑ ኣእምሮኻ ዘይተፀበኻዮ ተኣምራት ክሰርሕ ክትሪኢኻ ኩሉ ዓብዪ ነገር ዝተወልዳ ኣብ ስቕታ እዩ ራብዓይ ስምዒታዊ ብልሓት ይህልየካ መብዛሕትኡ ግዜ ብሰንኪ ስራሕን ህውከትን ንምንታይ ከም ዝተበሳጨና ወይ ከም ዝሓዘና ኣይንፈልጥን ኢና ደኺመ ጥራይ ኢልና ንሓልፎ ምስ ነብስኻ ክትኸውን ከለኻ ግን ነቲ ስምዒት ስም ክትህቦ ትጅምር እዚ ሕጂ ዝስምዐኒ ዘሎ ድኻም ዘይኮነስ ቅሬታ እዩ ወይ ቅንኣት እዩ ኢልካ ምስ ነብስኻ ትተኣማመን ስምዒትካ ምፍላጥ ንዕኡ ንምቁፅፃር ዘኽእለካ ቀዳማይ ስጉምቲ እዩ ብዙሓት ሰባት ሕጉሳት ክኾኑ እንተኮይኖም ሰባት ከንቕዎም ክፈትዎም ወይ ግዜ ክህብዎም ይፅበዩ እዚ ስምዒታዊ ፅግዕተኛታት ይበሃል ምስ ነብስኻ ግዜ ክትሕልፍ ከለኻ ግን እቲ ምንጭ ሓጎስካ ኣብ ውሽጥኻ ምዃኑ ትርዳእ ንነብስኻ ክትሕጉሳ ክተፅናዕናዕን ክተተባብዓን ትመሃር ሽዑ ሰባት ስለ ዘይድነቑኻ ኣይትስበርን ምክንያቱ ውሽጣዊ ሓይልኻ ካብ ሰባት ዝመፅእ ስለ ዘይኮነ ስምዒታዊ ብልሓት ዘይብሉ ሰብ ሓደ ነገር ምስ ተባሃለ ብኡ ንብኡ ይኹሪ ወይ ይምልስ ምስ ነብስኻ ምዃን ግን ምስ ሰውዓለ ይውርሰካ ኣብ መንጎ እቲ ዝመፀካ ተፀብኦን ንስኻ እትህቦ ምላሽን ዘሎ ግዜ ተመዛዝኖ ሽዑ ብስምዒት ተደሪካ ኣብ ክንዲ ትኹሪ ብኣእምሮ ተመሪሕካ ትምልስ እዚ ህድኣት እዚ ካብ ብዙሕ ዘየድሊ ባእስን ጣዕሳን የድሕነካ ምስ ነብስኻ ዘለካ ርክብ እንታይ ዘፅቢቑ ምስ ሰባት ዘለካ ርክብ እውን ክፅብቕ ኣይኽእልን እዩ በይንኻ ክትኸውን ከለኻ ኣብ ዝምድናታትካ እንታይ ጌጋታት ትሰርሕ ከም ዘለካ ትርዳእ ኣብቲ ዕላል ስለምንታይ እየ ዓዊለ ወይ ስለምንታይ እየ ንፈታዊ ክሰምዖ ዘይከኣልኩ ኢልካ ትሓስብ እዚ ርእሰ ነቐፌታ እዚ ንዓኻ ዝሓሸ ሰብ ይገብረካ ሽዑ ናብ ሰባት ክትቐርብ ከለኻ ፍቕሪ ክትልምን ዘይኮነስ ፍቕሪ ክተካፍል ኢኻ ትኸይድ ንነብስኻ ክትርዳእ ምስ ትጅምር ንኻልኦት ሰባት ምርዳእ እውን ይቐለካ ንውሽጣዊ ቃንዛኻን ድሌትኻን ስለ ትፈልጦ ካልኦት ሰባት እውን ከማኻ ቃንዛን ድሌትን ከም ዘለዎም ትግንዘብ እዚ ድማ ንሰባት ብቐሊሉ ንክትርድኦም ይሕግዘካ ስምዒታዊ ብልሓት ማለት ምስ ነብስኻ ምስ ዓለምን ብሰላም ምንባር ማለት እዩ ሓምሻይ ኣካላውን መንፈሳውን ሓይልኻ ምሕዳስ ፀጥታ ንኣካልና ጥራይ ዘይኮነስ ንመላእ ነርቭታትና ዕረፍቲ ይህቦ ኣብ ፀጥታ ክንኸውን ከለና ኣካልና ካብቲ ናይ ምክልኻል ኩነታት ወፂኡ ናብ ናይ ሕወት ኩነታት ይኣቱ ትርግታ ልብና ይሃድእ ጨዋዳታትና ይፍታሕ ዋላ እቲ ናይ ምሕቃቕ ምግቢ መስርሕና ይመሓየሽ ጽምዋ ንኣካልና መሊሱ ዝሕድስ ተፈጥራዊ መድሓኒት እዩ መንፈስና ኣብ ዓውታ ጫውጫውታን ክዓቢ ኣይኽእልን እዩ ጽምዋ ግን ነቲ መንፈሳዊ መስኮትና ይኸፍቶ ምስ ፈጣሪኻ ይኹን ምስ ዓሚቕ ውሽጣዊ መንነትካ ክትራኸብ ስቕታ የድልየካ
أبت صموا سلام تأي أبز مدر زلخو ناي هو تعلم أنت أيو زبل عبيت حتتات ملسي رخبو منفسو حيل مالت كابت زر زجبت على موتيخا مستزير قنغع حق أن يزغن السلام متأثر مالتيو أمرنا ببزح قحاف حسابات الكافيو صموا دما نت قحاف وطيو أمرنا يتصريو اتقصال زمهصنا ناي حبريتات تقطي دو مسبلا أمرنا حدش نصهنا يركب إذا دما نصبح كتسقلنا بحدش برتعد تبقسون كنجمر حجزنا بزح سب ينبر ترى يزلو حيلو زحد سب جن يبره مس نفسها جيزي كتحلف خلقة اتزنا بركة دخامن سئنا تسفن تغيرو ناي من برقو كتخا دليت خي عبي صموا كم تزناب نمريت زلملمو نلبسنا زلملم تفترو تصقايو بينها مخان جيزي متفق زي كونس نزقص القعزو حيل مأكابيو أبسقطا اتزعبي حيل يركب صموا مالت بينها مخان مالت ينبر من تسال مالت أيكونن أما عالتي انت وحدة كاب 15 كساب 3 دقيقة زخون تليفون عتيقة مس نفسها تراي كتخون انت تلماميلها عابيلو تكتريقها نلوم زاد لكم مدب ازي مسل أبز الفيديو بخالي أقدر سار السكسام نراقب سلام تنحو